ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 2 ታሕሳስ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ነጥብታቱ እፍልም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ኣፋምቦ ምስ ሰራሕተኛታትን ተምሃሮን ኣብ ትግባረ መደባት ልምዓት ዘትዩ። ኣብ ንኡስ ዞባ ሞልቂ ኣግራብን እንስሳ ዘገዳምን ብዘተባብዕ ደረጃ ይስስኑ ከም ዘለዉ ተገሊጹ። ኣብ ሆስፒታል ተሰነይ ዝተማልአ ኣገልግሎት ሕክምና ስኒ ምውዳዱ መስተርሆ ከም ዝፈጠረሎም ነበርቲ ገሊጾም። ካናዳ ናብ ውጥን ምወላ ምክልኻል ኣውሮፓዊ ሕብረት ክትጽምበር ብወግዒ ተሰማሚዓ። ቻይና ናብ ግዛኣታዊ ማያታ ንዝኣተወት ኣብ ምግፋፍ ዓሳ እትነጥፍ መርከብ ጃፓን ከም ዘሳጎጎት ኣፍሊጣ። መንግስቲ ቤላሩስ ሊትዌንያ ናይ ስለያ ሰብ ኣልቦ ነፋሪት ናብ ግዛኣት ሃገሩ ከም ዝለኣኸት ከሲሱ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ንኡስ ዞባ ማእከል ደንካልያ ምስ ዝነጥፉ ሰራሕተኛታት ትካላት መንግስቲ ከምኡውን ተምሃሮ ኣሕዳሪት ቤት ትምህርቲ ኣፋምቦ ኣብ ትግባረ መደባት ልምዓትን ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎትን ዘትዮም። ኣብ ኩሉ ምምሕዳራዊ ጽፍሕታት ዝወሃብ ኣገልግሎታት ስሉጥን ጽፉፍን ንክኸውን ብዕቱብ ክስራሓሉ ከም ዝግባእ ድማ ኣዘኻኺሮም። ኣምባሳደር መሓመድ ስዒድ ኣስዒቡ ተምሃሮ ድሌትን ተገዳስነትን ብምዕባይ ክሳብ እቲ ዝለዓለ ደረጃ ተሳትፎም ንኸረጋግጹ ተራን ምትብባዕን መምህራን ወለድን መሻርክትን ክዓዝዝ ተላብዮም። ሓላፊ ጨንፈር ትምህርቲ መምህር ፍስሃየ ኪዳነ ብወገኑ ብቑዕ መምህር ብቑዕ ተምሃራይ ስለ ዝሃንጽ መምህራን ሓላፍነታውያን ክኾኑ ወለዲ ድማ ንደቆም ክከታተሉን ከተባብዑን ተማሕጺኖም። ሓላፊ ቤት ጽሕፈት ሃማመተ ኣቶ ዑስማን ዓብደልቃድርን ሓላፊ ፖለቲካዊ ጉዳያት ህግደፍ ኣቶ ገብረ ህይወት ተስፋይን ብግዲኦም ንቕሓት ህዝቢ ኣብ ተጠቃምነት ዝተዋደደ ትካላት ንምብራኽ ሰራሕተኛታት ተረኦም ክብ ከብሉ ጸዊዖም። እዚ ከምዚ ኢሉ እንከሎ ሓላፊ ጨንፈር ጥዕና ዶክተር ዓሊ ሓሎ መሰረት ናይ ኩሉ ምዕባለ ትምህርቲ ከም ዝኾነ ብምጥቃስ ኣብ ትምህርቲ ንዝግበር ዘሎ ወፍሪ ህዝቢ ብሓፈሻ መንእሰያት ከዓ ብቐንዱ ዕላምኡ ተገንዚቦም ብግቡእ ክጥቀምሉ ኣዘኻኺሮም። ኣብ ንኡስ ዞባ ሞልቂ ሃብቲ ገረብን እንስሳ ዘገዳምን ንምዕቃብን ንምስሳንን ክውሰድ ዝጸንሐ ስጉምቲ ዘተባብዕ ውፅኢት ይርከቦ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ጉዕሽ ተወልደ ሓቢሮም። ብውህደት መሻርክቲ ኣካላት ብዝካየድ ዘሎ ዕቱብ ቁፅፅራዊ ንጥፈታትን ንቕሓት ሕብረተሰብ ንምብራኽ ብዝውደብ ዘሎ ኣስተምህሮን ሓደጋ ምጽናት ኣንጸላሊዎም ዝነበሩ ዓይነታት ኣግራብን እንስሳታትን ናብ ንቡር ይምለሱ ከም ዘለዉ ብምጥቃስ ኣብ ልዕሊ ኣግራብ ዘብርሱ ዝውሰድ ዘሎ ኣራሚ ስጉምቲ እውን ኣስተዋጽኦ ይገብር ከም ዘሎ ገሊጾም። ኣብ ቁፅፅር ሃብቲ ገረብን እንስሳ ዘገዳምን ዝተዋፈሩ ኣባላት ውፅኢታዊ ስራሕ ይዓሙ ከም ዘለዉ ዝሓበረ ኣቶ ጉዕሽ እቲ ንኡስ ዞባ ጎቦታት ዝበዝሖ ብምዃኑ ናይ መጓዓዝያ ሽግር ብድሆ ኮይንዎም ከም ዘሎ ኣፍሊጦም። ኣብ ምምሕዳር ከባቢ ፈውሊና ምቁፅጻር ኣግራብን እንስሳ ዘገዳምን ዝተዋፈሩ ብወገኖም ዝካየድ ውሁድ ጻዕሪ ውፅኢቱ እናጎልሐ ይመጽእ ከም ዘሎ ብምግላጽ መጋሃጫን ናይ ሕርሻ ቦታን እንተዝፍለን ሕብረተሰብ ናይ ቁፅፅር መምርሒታት ብግቡእ እንተዝኽተልን ዝበለጸ ውፅኢት ክርከብ ዘሎ ተኽእሎ ልዑል ምዃኑ ኣብሪሆም። ኣብ ሆስፒታል ተሰነይ ዝተማልአ ኣገልግሎት ሕክምና ስኒ ምውዳዱ መስተርሆ ከም ዝፈጠረሎም ነበርቲ ኣርባዕተ ንኡስ ዞባታት ገሊጾም። ወኪል ኤሪና ማንኤል ተስፋይ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ሆስፒታል ተሰነይ ዝርከብ ክፍሊ ኣገልግሎት ሕክምና ስኒ ንነበርቲ ንኡስ ዞባታት ተሰነይ፣ ጎሉጅ፣ ሃይኮታን ፎርቶሳዋን ዝተማልአ ኣገልግሎት ይህብ ከም ዘሎ ተገሊጹ። ሓላፊት እቲ ክፍሊ ዶክተር ደስታ ተስፋ ማርያም ኣብ ዝሃበቶ ሓበሬታ ኣብ ህፃናትን ዓበይትን ኣብ ኣፍ ብሓፈሻ ኣብ ስንን ግርፃንን ድማ ብፍላይ ዝኽሰት ቃንዛን ረኽስን ኣብ ምውጋድ ዓብዪ ተራ ይፃወት ከም ዘሎ ኣብሪሃ። ትሑት ጽሬት ኣፍን ምዝውታር ልዑል መጠን ሽኮርን ካብ ቀንዲ ጠንቅታት ቃንዛን ምብኽባኽ ኣስናንን ከም ዝኾነ ብምሕባር፣ ጽሬት ኣፍ ንሓፈሻዊ ጥዕናና ወሳኒ ስለ ዝኾነ፣ መዓልታዊ ደድሕሪ ምምጋብና ጽሬት ክነዘውትር መኺራ። ብሓፈሻ ኣብ ህዝቢ ኣብ ዕድመ ብዘየገድስ ክገብሮ ዘለዎ እቲ ቀዳማይ ነገር ጽሬት እዩ ማለት እዩ። ኣብ ህጻናት ይኹን ኣብ ዓበይቲ ኣመጋግባ ከዓ ምስኡ ማለት እዩ። ወልፍታት ትምባኾ፣ ሽጋራ፣ ኣልኮላዊ መስተን ካልኦት እውን ኣብ ኣስናን ሳዕቤን ከም ዘለዎም ዝገለጸ ዶክተር ደስታ፣ እዞም ዓይነት ወልፍታት ዘለዎም ብናይ ኣፍ መንሽሮ ክጥቅዑ ዘሎ ተኽእሎ ልዑል ስለ ዝኾነ፣ ዜጋታት ካብ ወልፍታት ክቑጠቡ ኣተሓሳሲባ። ናይ ትምባኾ እንተ ደኣ ርኢና፣ ኣብታ ንገብረላ ትምባኾ ትቕመጠላ ቦታ መጀመርታ ምስብሳብ ናይ ግርጻን ከምጽእ ይኽእል እዩ። እዚ እቲ ዝቐለለ እዩ። ወላ እኳ ኣስናን ዝኣክል ዝኽስር እንተኾነ፣ እቲ ዝቐለለ ሳዕቤን እዩ። ግን ብቕልጡፍ ክንቆጻጸሮ ብዘይንኽእል መገዲ እኳ ኣስናን ዘርግፍ ተኾነ፣ ግን ኪንኡ ካብኡ ዝኸፍእ ናይ ካንሰር ጸገማት ኣሎ ማለት እዩ። ኣመጋግባ ኣብ ህጻናት ጥዑይ ኣስናን ወሳኒ ምዃኑ ብምሕባር፣ ህጻናት ኣብ መጀመርታ ዓመታት ዕድሚኦም ዝተመጣጠነ መግቢ ምስ ዝምገቡ፣ ጽቡቕን ጥዑይን ኣስናን ክህልዎም ከም ዝሕግዝ ብምግላጽ፣ ብፍላይ ጸባን ውጽኢቱን ልዑል ኣስተዋጽኦ ከም ዘለዎም ኣረዲኣ። ኣእካል በቲ ባህርያዊ ኣገባቦም እንከለዉ ኣዝዮም ጠቐምቲ እዮም። ነስናን፣ ጸባ፣ ውጽኢት ጸባ፣ ካብዚኦም ኩሉ ክንረኽቦ ንኽእል ኢና ማለት እዩ። ካብ ጥረታት፣ ካብ ዝኾነ ዘይቲ ዝህቡና ነገራት እውን ንረኽቦ ኢና፣ ግን ብዝያዳ ኣብ ኣእካልን ኣብ ጸባን እዩ ዝርከብ ማለት እዩ። ኣብ መወዳእታ ድማ ዜጋታት ጥዑይ ኣስናን ንኽውንኑ ኣብ ርእሲ እቲ ናይ ጽሬትን ኣመጋግባን ሞያዊ ምኽሪ ኣብ ዓመት ክሳብ ክልተ ግዜ ኩነታት ጥዕና ኣስናኖም ከረጋግጹ ምዒዳ። ተገልገልቲ ብወገኖም ኣብቲ ሆስፒታል ብዝተኣታተወ ዘመናዊ መሳርሒታትን ዝተመደበ ክኢላዊ ዓቕምን ብቐረባ ዝተማልአ ኣገልግሎት ብምርካቦም ካብ ሃልኪ ከም ዝደሓኑ ሓቢሮም። ኣብ ኣስመራ ኣብ ሜላታት ምክልኻልን ፍወሳን ተመሓላለፍቲ ሕማማት ዘተኮረ ጎስጓስ ንወነንቲ ዝተፈላለያ ወሃብቲ ኣገልግሎት ትካላት ቱሪዝም ተኻይዱ። እቲ ብ1 ታሕሳስ ብኣባላት ኣሃዱ ጎስጓስን ሓበሬታን ጨንፈር ሚኒስትሪ ጥዕና ዞባ ማእከል ዝተኻየደ መደብ፣ ሕማማት HIV ኤድስ፣ ወይቦን ቢን፣ መንሽሮ ኣፍ ክሳድን፣ ይቕረታ፣ HIV ኤድስ፣ ወይቦ ቢን፣ መንሽሮ ኣፍ ክሳድ ማህፀንን ዘጠቓልል ነይሩ። ንኹነታት ናይቶም ሕማማት ብደረጃ ዞባ ማእከል ሃገርን ዓለምን ብዝምልከት ሰፊሕ መግለጺ ዝሃብቶም ሞያውያን፣ ዜጋታት ምልክታት ምስ ዝርእዩ ተቐላጢፎም ክምርመሩን ንዝወሃቦም መድሃኒት ብግቡእ ክጥቀሙሉን ተላብዮም። መከላኸሊ ሕማም መንሽሮ ኣፍ ክሳድ ማህፀን ክታበት ንደቂ 14 ዓመት ደቂ ኣንስትዮ ብስሩዕ ከም ዝካየድ ብምግላጽ፣ 30 ዓመት ዝዕድሜአን ድማ መርመራ ክገብራ ከም ዝግበአን ኣዘኻኺሮም። ኣቦ ወንበር ማሕበር ወሃብቲ ኣገልግሎት ትካላት ቱሪዝም ኤርትራ ኣቶ ሰሎሞን ግርማይ ብወገኑ፣ ዕላማ እቲ ጎስጓስ ኣፍልጦ ወነንቲ ወሃብቲ ኣገልግሎት ትካላት ቱሪዝም ኣብ ምክልኻል ተመሓላላፍቲ ሕማማት ብምዕባይ ኣበርክቶኦም ከም ዘዕዝዙ ንምግባር ከም ዝኾነ ገሊጹ። ኣብ ንኡስ ዞባ ዓዲ ቀይሕ ሎሚ ዓመት ብዝተኻየደ ጻዕሪ ዝርግሐ ኣገልግሎት ቅድመ ትምህርቲ ብልዕሊ ሓሙሽተ ዕጽፊ ዕቤት ኣርእዩ። ወኪል ኤሪና ሚልዮን ኣፈወርቂ ንዘዳለወቶ ጸብጻብ ኣብርሃም ዓንደማርያም። ኣብ ንኡስ ዞባ ዓዲ ቀይሕ ብቕዓት ትምህርትን ተምሃሮን ንምርግጋጽ ብዝካየድ ዘሎ ጻዕሪ፣ ኣብዚ ዓመት እዚ ዝርግሐ ኣገልግሎት ቅድመ ትምህርቲ ብልዕሊ 500 ሚእታዊት ከም ዝዓበየ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ንኤረና ኣብ ዝሃቦ ሓበሬታ፣ ቁጽሪ ትካላት ቅድመ ትምህርቲ ኣብ 19 ምምሕዳራት ከባቢ ካብ 9 ናብ 49 ክብ ከም ዝበለ ኣብሪሁ። ዝበዝሓ ካብዘን ትካላት መንግስቲ ብዝወሰዶ ስጉምቲ ዝተዋደዳ ምዃነን ብምሕባር፣ ዕድሚኦም ንትምህርቲ ንዝኣኸለ ቆልዑ ተቐቢለን ብቋንቋታት ሳሆን ትግርኛን ኣገልግሎት ይህባ ከም ዘለዋ ኣነጺሩ። ብቅድመ ትምህርቲ ዝሓልፍ ተምሃራይ ኣብ ዝቕጽል ናይ ትምህርቲ ጉዕዞኡ ሓያልን ተወዳዳርን ከም ዝኸውን ዘነጸረ መምህር በየነ፣ ኣብ ዝሓለፈ ክራማት ኣብ ኮሌጅ ንግድን ማሕበራዊ ስነ ፍልጠትን ናይ ክልተ ወርሒ ስልጠና ኣገባብ ኣመሃህራ ዝቐሰማ ደቂ ኣንስትዮ ኣብተን ትካላት ተመዲበን ይምህራ ከም ዘለዋ ገሊጹ። ኣብ መወዳእታ መምህር በየነ፣ እተን ዛጊት ኣገልግሎት ቅድመ ትምህርቲ ዘይረኸባ ምምሕዳራት ከባቢ ደምሒናን ጋርባናባን ተጠቀምቲ ክኾና ጻዕርታት ይካየድ ከም ዘሎ ሓቢሩ። መምህራን ብወገነን ብዝቐሰምኦ ስልጠና ሜላታት ኣመሃህራ ብክብርታትን ዲሲፕሊንን ዝተኾስኮሱ፣ ከምኡውን ባህሎምን ታሪኾምን ብግቡእ ዝፈልጡ ቆልዑ ንምዕባይ ዝከኣለን ጻዕሪ ይገብራ ከም ዘለዋ ሓቢረን። ኣብ ንኡስ ዞባ ሰንዓፈ ነበርቲ ሓሙሽተ ዓድታት ምምሕዳር ከባቢ ጎሎ ካብ ሰንዓፈ ተበጊሱ ናብ ምምሕዳር ከባቢ ታልሃ ናርዐ ንዝኣቱ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ ዝሰላሰል ዘሎ ማእቶታዊ ንጥፈታት ነቲ ብዝሓለፈ ክራማት ብዝወቕዐ ብርቱዕ ዝናብ ዝተበላሸወ ጽርግያ ናብ ንቡር ብምምላስ ኣብ ምንቅስቓስ ከጋጥሞም ዝጸንሐ ጸገማት ንምቅላል ዝዓለመ ኮይኑ፣ ዓቕምታቶም ኣዋሂዶም የሰላስልዎ ከም ዘለዉ ኣካያዲ ስራሕ ናይቲ ምምሕዳር ከባቢ ኣቶ ኢብራሂም ዑመር ገሊጹ። ተሳተፍቲ ብወገኖም ዘካይድዎ ዘለዉ ወፈራ ኣብ ርእስቲ ጸገም መጓዓዝያ ኣብ ምፍታሕ ዘለዎ በርክቶ ኣብ ማሕበራውን ቁጠባውን ህይወቶም ዓቢ ረብሓ ከም ዘለዎ ሓቢሮም። ምምሕዳር ከባቢ ጎሎ ካብ ከተማ ሰንዓፈ ንሸነኽ ምብራቕ 12 ኪሎ ሜተር ርሒቓ ትርከብ ኮይና፣ ኣብ ሓሙሽተ ዓድታት ተጠርኒፎም ዝነብሩ ኣስታት 1500 ተቐማጦ ኣለውዋ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ካናዳ ናብ ውጥን ምወላ ምክልኻል ኣውሮጳ ሕብረት ክትጽንበር ብወግዒ ተሰማሚዓ። በዚ ድማ ካናዳ ካብ ኣባል ሃገራት ኣውሮጳ ሕብረት ወጻኢ ኣብቲ ውጥን እትሳተፍ ናይ ፈለማ ሃገር ኮይና ኣላ። እቲ ስምምዕ ኩባንያታት ምክልኻል ካናዳ ካብቲ 170 ቢልዮን ዶላር ብመልክዕ ልቓሕ ንኣባል ሃገራት ዝወሃብ ባጀት ተጠቀምቲ ክኾና ዘኽእል እዩ። ቀዳማይ ሚኒስተር ማርክ ካርኒ ኣብ ዝሃቦ መግለጺ፣ እቲ ስጉምቲ ንኩባንያታት ምክልኻል ካናዳ ኣብ ዕዳጋታት ኣውሮጳ ዝሰፍሐ ተበጻሕነት ክህልወን ዝሕግዝ፣ ከምኡውን ወፍሪ ምክልኻል ኣውሮጳ ናብ ካናዳ ዝስሕብ ከም ዝኾነ ገሊጹ። ኣውሮጳ ሕብረትን ካናዳን ኣብ ጽላታት ጸጥታን ምክልኻልን ክተሓጋገዙ ዘኽእሎም ስምምዓት ኣብ ዝሓለፈ ወርሒ ሰነ ከም ዝኸተሙ ዝዝከር እዩ። እዚ ከምዚ ኢሉ እንከሎ፣ ብሪጣንያ ናብቲ ውጥን ንምጽንባር ከተካይዶ ዝጸንሐት ዝርርብ ከም ዘይተዓወተ ተሓቢሩ። ቻይና ብዘይሕጋዊ መገዲ ናብ ግዝኣታዊ ማያታ ንዝኣተወት ኣብ ምግፋፍ ዓሳ እትነጥፍ መርከብ ጃፓን ከም ዘሳጎጎት ኣፍሊጣ። ሓለዋ ባሕሪ ጃፓን፣ ይቕረታ፣ ሓለዋ ባሕሪ ቻይና ነታ መርከብ ንምስጓግ ኣድላይ ሕጋዊ ስጉምቲ ከም ዝወሰደ እዩ ገሊጹ ዘሎ። ንግዝኣታዊ ልኡላውነትን መሰላትን ረብሓታትን ሃገሩ ብጽኑዕ ንምሕላው ስርሒታት ምኽባር ሕጊ ምክያድ ከም ዝቕጽል ሓለዋ ባሕሪ ቻይና ብተወሳኺ ሓቢሩ። እዚ ኣብ ምብራቓዊ ባሕሪ ቻይና ዝተፈጥረ ሓድሽ ምዕባለ እዚ ብሰንኪ ተቐዳሚት ሚኒስተር ጃፓን ብጉዳይ ደሴት ታይዋን ዝሃበቶ መግለጺ ኣብ መንጎ ክልቲኣተን ሃገራት ተኸሲቱ ንዝጸንሐ ዘይምቅዳው ከየጋድዶ ስግኣት ኣሎ። ህዝባዊት ሪፓብሊክ ቻይናን ፊሊፒንስን ብተመሳሳሊ ጉዳይ ንነዊሕ እዋን ሕድሕደን ክካሰሳ ከም ዝጸንሓ ዝፍለጥ እዩ። መንግስቲ ቤላሩስ ሊትዌንያ ናይ ስለያ ሰብ ኣልቦ ነፋሪት ናብ ግዝኣት ሃገሩ ከም ዝለኣኸት ከሲሱ። ሚኒስትሪ ውሽጣዊ ጉዳያት ቤላሩስ ኣብ ዘውፅኦ መግለጺ፣ እታ ስለያዊ ሓበሬታ ንምእካብ ዝሕግዛ ዝተራቐቐ ንዋት ዝዓጠቐት ሰብ ኣልቦ ነፋሪት ናብ ክሊ ኣየር ሃገሩ ድሕሪ ምእታዋ ኣብ ከተማ ኩሮድኖ ከም እተሓምሸሸት ሓቢሩ። ነቲ ጉዳይ ብዝምልከት ሚኒስትሪ ጉዳያት ወጻኢ ቤላሩስ ንኣምባሳደር ሊትዌንያ ብምጽዋዕ ወግዓዊ ተቃውሞኡ ከም ዘስምዐ ተገሊጹ። ሊትዌንያ ብዛዕባ እቲ ፍጻመ ዝርዝር ሓበሬታ ክትህብ፣ መርመራ ከተካይድ፣ ከምኡውን ተመሳሳሊ ጉዳያት ንምክልኻል ስጉምቲ ክትወስድ ሚኒስትሪ ጉዳያት ወጻኢ ቤላሩስ ጸዊዑ ኣሎ። ቤላሩስ ኣብ ህሉው ኩነታት ተመርኲሳ ልኡላውነታን ጸጥታኣን ንምሕላው ኣድላይ ስጉምቲ ናይ ምውሳድ መሰላ ዝተሓለወ ከም ዝኾነ እቲ ሚኒስትሪ ብተወሳኺ ኣነጺሩ። ይኹን እምበር መንግስቲ ሊትዌንያ ነቲ ብቤላሩስ ዝቐረበሉ ክሲ ነጺግዎ ኣሎ። ሊትዌንያ ኣብ ዝሓለፈ ወርሒ ጥቅምቲ ብጸጥታዊ ስግኣት ምስ ጎረቤታ ቤላሩስ ንዘራኽባ ዶብ ከም ዝዓጸወቶ ዝዝከር እዩ። እቲ ስጉምቲ መቐጸልታ ናይቲ ኔቶ ኣብቲ ከባቢ ዘካይዶ ዘሎ ተኹታኹ ንጥፈታት ምዃኑ መንግስቲ ቤላሩስ ይሕብር። ኣብ ምብራቕ ኣውሮጳ ወተሃደራዊ ምስፍሕፋሕ ዘካይድ ዘሎ ኔቶ ተልእኾኡ ንምስማር ኣብ ልዕሊ ሩስያን ቤላሩስን ጸቕጢ ይገብር ከም ዘሎ ናይ ቀረባ ተዓዘብቲ ይጠቕሱ። ብሰንኩ ድማ ጸጥታዊ ኩነታት ናይቲ ዞባ እናኸረረ ይኸይድ ከም ዘሎ ይጥቀስ። ሩስያን ስዑዲ ዓረብን ዜጋታት ክልቲኣተን ሃገራት ካብ ቪዛ ናጻ ዝኾነ ምንቅስቓስ ከካይዱ ዘኽእል ስምምዕ ተፈራሪመን። እቲ ስምምዕ ብሚኒስተር ጉዳያት ወጻኢ ስዑዲ ዓረብ ልኡል ፈይሳል ቢን ፈርሓንን ምኽትል ቀዳማይ ሚኒስተር ሩስያ ኣሌክሳንደር ኖቫክን ኣብ ከተማ ሪያድ እዩ ተኸቲሙ። ብመሰረት እዚ ሓድሽ ስምምዕ እዚ ፓስፖርት ዝሓዙ ዜጋታት ክልቲኣተን ሃገራት ንቱሪዝም፣ ንግዳውን ስድራ ቤታውን ምብጻሕ ብዘይ ቪዛ ክኣትዉን ክሳብ 90 መዓልታት ክጸንሑን ከም ዝኽእሉ ተገሊጹ። እቲ ስምምዕ ኣብ መንጎ ክልቲኣተን ሃገራት እናዓበየ ንዝኸይድ ዘሎ ምትእምማን ዘንጸባርቕ ኮይኑ፣ ኣብ ምዕዛዝ ኩሉ መዳያዊ ዝምድና ልዑል እጃም ከም ዝህልዎ ተገሊጹ ኣሎ። ብዘይካዚ ንጽላት ቱሪዝም ከደንፍዕን ኣብ ዝተፈላለየ ቁጠባውን ባህላውን ዓውድታት ምትሕብባር ከደልድልን ትጽቢት ከም ዝግበር ሰበ ስልጣን ክልቲኣተን ሃገራት ሓቢሮም ኣለዉ። ፕሬዚደንት ኣሜሪካ ዶናልድ ትራምፕ ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገብርኦ ስምምዕ ክትጽንበሮ ደጊሙ ጸዊዑ። ኣባላት ኔቶ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ወርሒ ሰነ ኣብ ዝተሰማምዓሉ ስጳኛ ከም ዘይተቐበለቶ እዩ ዝጥቀስ። ቀዳማይ ሚኒስትር ስጳኛ ፔድሮ ሳንቼዝ ኣባላት ኔቶ ባጀት ንምውሳኽ ንዝበጽሖ ስምምዕ ምኽኑይ ከም ዘይኮነ ብምጥቃስ እዩ ነጺግዎም። ይኹን እምበር ስጳኛ ኣብቲ ስምምዕ ምስ ዘይትጽንበር ኣብ ልዕሊኣ ተወሳኺ ቀረጽ ከም ዝውስን ፕሬዚደንት ትራምፕ ኣጠንቂቑ ኣሎ። ኣባላት ኔቶ 2 ሚእታዊት ናይ ጃምላ ሃገራዊ እቶተን ነቲ ኪዳን ክስልዓ ኣቐዲሙ ዝነበረ ስምምዕን ናብ 5 ሚእታዊት ክብ ከብሎ ተሰማሚዐን ዘለዋ። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ ኣባላት ስልዒተን ክብ ከብላ ክትጽውዕ ጸኒሓ ኣላ። ኣባል ሃገራት ውድብ ምትሕግጋዝ ሻንጋይ ኣንጻር ሽበራ ዝቐንዐ ምዃኑ ዝተገልጸ ሓባራዊ ልምምድ ካብ ትማሊ 1 ታሕሳስ ጀሚረን ኣብ ኢራን የካይዳ ኣለዋ። እቲ ንሰሙን ዝቕጽል ልምምድ ዞባዊ ጸጥታዊ ኣገዳስነቱ ልዑል ምዃኑ ሰብ መዚ እተን ሃገራት ሓቢሮም። ብዘይካዚ እቲ ልምምድ ኣብ ምድንፋዕ ጸጥታውን ወተሃደራውን ዝምድና ኣባል ሃገራት እወታዊ ተራ ከም ዝህልዎ እቶም ሰብ መዚ ብተወሳኺ ገሊጾም። እቲ ሓባራዊ ልምምድ ኣብ ዓመት 2024 ኣብ ቻይና ተኻይዱ ምንባሩ ጸብጻባት የረድኡ። ኣብ ዓመት 2001 ዝተመስረተ ውድብ ምትሕግጋዝ ሻንጋይ ህዝባዊት ሪፓብሊክ ቻይና፣ ሩስያን ህንድን ንዝርከበን 11 ኣባላት ይሓቁፍ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ሃገሩ ተኸሲቱ ዝጸንሐ ሓድሽ ለበዳ ሕማም ኢቦላ ከም እተገትአ ብወግዒ ሓቢሩ። ልብዒ ናይቲ ሕማም ካብ ዝሓለፈ 25 መስከረም ጀሚሩ ከም ዘቋረጸ ብምጥቃስ እዩ ኣብ ትሕቲ ቁጽጽር ከም ዝወዓለ ገሊጹ ዘሎ። ሰብ መዚ ጥዕና ዲሞክራሲያዊት ሪፓብሊክ ኮንጎ እቲ ሕማም ዳግማይ ከይክሰት ህዝቢ ጥንቃቐ ክገብር ከኣ ጸዊዖም ኣለዉ። በዚ ሓድሽ ለበዳ ካብ ዝተለኽፉ 65 ሰባት እቶም 43 ከም ዝሞቱ ጸብጻባት ጥዕና ናይታ ሃገር ይሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ካብ 1976 ዓመተ ምህረት ንደሓር 16 ግዜ ሕማም ኢቦላ ብመልክዕ ለበዳ ከም ተኸስተ እዩ ዝጥቀስ። ግዳማውን ውሽጣውን መድመይቲ፣ ረስኒ፣ ተምላስን ውጽኣትን ገለ ካብ ቀንዲ ምልክታት ሕማም ኢቦላ ምዃኖም ከኣ ውድብ ጥዕና ዓለም ይገልጽ። ዩክሬን ንመጥቃዕቲ ዘገልግላ ሰብ ኣልቦ ነፈርቲ ንምፍራይ ዘኽእላ ስምምዕ ምስ ኖርወይ ከቲማ። እቲ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን ዝጠቐሰ ሚኒስትሪ ምክልኻል ዩክሬን፣ ኣብ ምድንፋዕ ዓቕሚ ምክልኻል ሃገሩ እወታዊ ተራ ከም ዝህልዎ ኣሚቱ ኣሎ። ኖርወይ ብወገና እቲ ስምምዕ ኣካል እቲ ንዩክሬን ክትገብሮ ዝጸንሐት ወተሃደራዊ ደገፍ ምዃኑ ብምጥቃስ፣ ዝዓበየ ወጻኢታቱ ከም እትሽፍኖ ኣፍሊጣ ኣላ። ይኹን እምበር፣ እተን ነፈርቲ ዝስርሓሉ ቦታ ኣበይ ምዃኑ ዛጊት ኣይተነጸረን ዘሎ። ሃገራት ምዕራብ ካብ ዓመተ 2022 ጀሚረን ንዩክሬን ዝገብርኦ ዘለዋ ወተሃደራዊ ደገፍ ሚዛን ሓይሊ ክቕይር ከም ዘይከኣለ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ኣፋምቦ ምስ ሰራሕተኛታትን ተምሃሮን ኣብ ትግባረ መደባት ልምዓት ዘትዩ። ኣብ ንኡስ ዞባ ሞልቂ ኣግራብን እንስሳ ዘገዳምን ብዘተባብዕ ደረጃ ይስስኑ ከም ዘለዉ ተገሊጹ። ኣብ ሆስፒታል ተሰነይ ዝተማልአ ኣገልግሎት ሕክምና ስኒ ምውዳዱ መስተርሆ ከም ዝፈጠረሎም ነበርቲ ገሊጾም። ካናዳ ናብ ውጥን ምወላ ምክልኻል ኣውሮጳ ሕብረት ክትጽንበር ብወግዒ ተሰማሚዓ። ቻይና ናብ ግዝኣታዊ ማያታ ንዝኣተወት ኣብ ምግፋፍ ዓሳ እትነጥፍ መርከብ ጃፓን ከም ዘሳጎጎት ኣፍሊጣ። መንግስቲ ቤላሩስ ሊትዌንያ ናይ ስለያ ሰብ ኣልቦ ነፋሪት ናብ ግዝኣት ሃገሩ ከም ዝለኣኸት ከሲሱ። ክቡራትን ክቡራንን፣ ሓፈሻዊ ዜናታትና ብዝተዛዚሙሎ ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።